መጸት መጸት ነህት አዳሽ አመት ሽሻ መሊያ በልበልና በለት እታሰዓታ ኺላ ወጊሐ ወመረት ህዝብና ተዳሎ ተቀበል በረኸት አመቅድ ማዓሚ ዘሰጋገረና እነሆ ሕጁን አዳሽ አዳሊልና ማዘይት አመት ኩልሕል ዝበለት ተብለጭ ልጅ ተብህግ ናይ በረኸት አመት አዕዳውኩም ዘርግሑ አሜን ዳበሉ በረኸት ካብላዕሊ ሃየ ተቐበሉ ተኣሜን ዘይበለ ሎሚ ዘይኣመነ ኮይኑ ክተርፍ እዩ ከማይ ዝሓቆነ ኣነ ስጋ ቦይለ ተዳልያ ኣለኹ ነዛ ሓዳሽ ዓመት ይፅበይ ኣለኹ ኣብዑር ፀሚደ ማሕረሻ ያዳለ ክሓርስ ክኸርም ባሕሪ ክወርድ ንመርዓተይ ሒዘየ ባሕሪ ምስ ወረድኩ ንሳ እንዳ ጐልጐለት ኣነ እንዳ ሓረስኩ ኣምላኽ ባሪኹና ማይ ምሰ ዝነበልና ፃዕዳ ጣፍና ሒዝና ድርግም ናብ ገዛና ኣንታ መፅእ ኣሎ ናይ በረኸት ዘመን ህዝብና ክባረኽ ዓብዪ ንእሽቶን ኤረና ክትስለም ክትከውን ያለምለም ኣምላኽ ዘኪሩና ገይሩልናይ ሰላም ህፃናት ቈልዑት ኵሎም ክዕንድሩ ሞሰብና መሊኡ ጸጊቦም ክሓድሩ መንእስያት ኵሎም ብሓጐስ ክዘሉ ቆፉና መሊኡ ብብዙሕ ኣኻሉ እዋይ ብሩኽ ዘመን ጸጊብና ሓዲርና ሓምሊ ተረሲዑ ስጋ ተደሪርና ዛምልእቲ ዓዲ ወርቂ ተኸዲና ዝብሩኽ ኣምላኽና እወ ዘኪሩና ተረኣየንባ ኣብ ጐባ ዓድና ኣነን መርዓተይን ጐንጐኒ ኾይንና ኣብቲ ለምለም ሸኻ ዕምባባ እንዳሽተትና ጊዜ ሕፅነትና ክንዝክራኢና ኣየወይ ኣየወይ ኣብ ዲጋ ዓድና ሸናዕ እንዳበልኩ ከብተይን ምሰጣል ማየን እንዳስተኹ ኣዋልድ ዓድና እንዳወደሳኒ ኣያይ ወርቂ ሰዓቱ ቅጭን መረባዓቱ ክብላ ንኸለዋ እወ ተረየኒ ዘመን ይመፅእ ኣሎ ኣደ ትሕጐሰሉ ደቃን ደቂ ደቃን እወ ተሓቕፈሉ በዓል ኣቦይ ኵሎም ባርኔጣዎም ገይሮም ንተሰዲ ደቆም ክረኽቡ ተዳልዮም ኣርሒቑ ዝኸደ ነዊሕ ዝተሰደ ዓዱ ተመሊሱ ምስ ረኸባ ነደ ብሓጐስ ንብዓቱ ክወርድ እንከሎ ኣብዛ ሓዳሽ ዓመት ይረኣየኒሎ ኣምላኽ ረዲኡና ኵሉ ሳጊሩና ትማሊ ሓሊፉ ድሮብ ዝበጺሕና ብምሕረት ብጸጋ እናኸለለና ካብ ዓመት ናብ ዓመት ዘሰጋገረና ስሙ ብሩኽ ይኹን ዝሕያው ኣምላኽና ርሑስ ሓድሽ ዓመት